ጥርኽ መጽከለስ ኣጓላት ትግራይስ ንኤርትራ እየን ዝምርዐዋ ነይረን ንኣብነት ንዓይ ሰለስተ ኣሕዋት የለዋን ኣብዚ ተመርዐን ዝመጻ ደቂ ሓወበይ እውን ኣለዋ ሓደ ዳስየን ዝኣኽላ ደቅኹም ኣለዉ ምሳና ደቅና ኣለዋ ምሳኹም ሓደ ኢና ዝፈልየና የብልናን ኣነ ሸቃጢት እየ ነይረ ዝተሓዘ ኤርትራዊ ወሓስ ንሰውን ዝለኣኽዎም ይለኣኹኒ ጽቡቕ ናብራ ኢና ነርና ሕጂ ግን ናይ መወዳእታ ይግበረልና ሰብ ንኽሱም ክኸይድ እኳ ንዓዲ ኋላ ኢና ንመጽእ ነርና ህዳር ጽዮን ካብዚ ንኽሱም ትኸዱ ንስኹም ንሕና ካብ ንዓዲ ኋላ ንመጽእ ነርና ንዓይላ ንመጽእ ነርና ኣደዳ ፈታዊ ጸልኣይን ይኹን ኤርትራን ትግራይን ነንወይኖም ዝብል ህዝቢ ዝብል ተሉ ዓሻ እዩ ብመውስዎ ዝተዋሰበ ህዝቢ እዩ ዝህዝቢ እዚ ሓደ ዓይነት ህዝቢ እዩ ንለብም ይኣኽለና ረበጃኹም ይኣኽለና ንብዓት ኣነ ክሓስቦ ብጣዕሚ ይሰግርመለይ ኣነ ክሓስቦ ብጣዕሚ ይሰግርመለይ ሕስብ ቀብሎ ህዝቢ ኤርትራ ወገነ እዩ ሓወ እዩ ህዝቢ ትግራይ ማእገረ እዩ ኩሉ ህዝቢ ኣነ ፈልየ እየ ሓደ ዓይነት እዩ ሓደራ ንብዓት ይኣኽለና ንብዓት ከም ቀደምና ንሳዕስዕ ንፃወት ንተሓዋውስ ካልእ ዝብለ የብለይን ይቕኒየለይ